عزوز سلام تنبصحكم زخبركم تعزبتي كما تمسيون لو مشمون تلاكاتي سرالو زينا ومسنادو حزنا لكم قرينا لنا نمكت لكم بخبر زقدم ارمياس جبرالو عليه بقدامنت ارستاتو مبل 31 عامات زغري سرحت فنكل زمص قدام كصندليو ديغا حشفراي اب مربح اساتات زتبابع بركتو تجبر كم زلا تحبيرو اب ريبوبليك دو السودان زنبرو زيغاتات نمخته كوفيد 19 ገንዘብ አበርክቶ ገሮም اب ديمقراطية ريبوبليك كونغو حمامي ولا داغماي كمتخصص ተገሊጹ ዋጋ ነዳዲ ኣብ ዓለማዊ ኣደጋታት ከም ዝወሰኸ ተቐሪሑ ቻይና ኣብ ማያዊ ግዛኣት ሃገሩ ተካይዶ ተኸታኹ ነጥብታት ከተቋርጾ መንግስቲ ጃፓን ፀዊዑ مبل 31 عامات زخري سرحت فنقلن محرر ودبايت كتما باصان لوم عامات اب مزلو قطعات مكلخال لبدا كورونا فيروس قدام 13 لكاتيت بمانزا كصنبليو حزباو ግንባር حرነት ኤርትራ ካብ 8 ክሳብ 10 ለካቲት 1990 ብዘካይዶ ፈንቅል ዝሰሚዮ ናይ መሬትን ባሕርን በርቃውኖት ዝተዋሃደን ወታደራዊ ስርሒት ኣብቲ ከባቢ ዓሪዱ ንዝነበረ ገዚፍ ዓቕሚ መግዛእታዊ ሰራው ስዕሩ نودبايت كتما باص حرا كم زغبر ذكريو لو عامت فنقل نولدوتات اب تحت زبل تيما زكايد صنبل مبل 31 عامت منبر انبابا اب حاولت سماتاتن بهلاو مسنادوتاتن كم زتقلل هاغراو او هادي شماغل بعلات غليصو اب وشتن وصان زنبرو زيغاتات اب زلو تساتفتنا يتصنبل منت كونو دما اتي اب ساعات دهرغات زكايد بهلاو مدب بارتيفن دمص حفاش ايرتران بقطا كفنويو اب حشفرين وزبا حقا استسرحت ديغا كينوتي ابتكاب زنبره شجر 67 طريتن مفتاحه تحت بايتو ماي مهتمان اب زتزرقو عساتات اب زتابع درجه كم تبصح تغليصو نبرتن يرين ابزهابو حبريتا قدم مهناص نايتا ديغا نسبن طريتن زخون ماي نمركاب نوح كغعزو يقدروا منبارم اتي منጭ دما ጥሬቱ ዘይት ሓለወ ስለዝኾነ ኣደዳ ወልደ ሕማም ማይ ይኾን ከም ዝነበሩ ምዝከር ድሕሪ ምህናጽ ናይታ ዲጋ ግን ወሑስ ምንጭ ማይ በቀረባ ከም ዝረኸቡ ገሊጾም ኣብ ኑዞባ ሓጋዝ ካብ ዝርከባ 11 ዲጋታት እታ ዝዓብየት ዝኾነ ዲጋ ሓሽፈራይ ዓመት ሙሉ ስለ ዘይትነጽፍ ትሕተ ማይ ተወባይ ኣብ ምህብታምን ሃብቲ ገረብ ኣብ ምስሳኑን በቀሊል ዘይጥመት ኣስተዋጽኦ ትገብር ከም ዘላ እቶም ሃብትሪቶ ኣብሪሆም ንሳቶም ኣስዕቦም እታ ዲጋ ብድበት እና መልአት ብምምጻእ ንምጽራጋ ኣብ ዝካየድ ስራሕ ካብኦም ዝሕተት ኣበርክቶ ክገብሩ ዘሎም ድልውነት ኣረጋጊጾም ኣብ ممحدار كبابي فانا اتركب ديغا حشفراين نبرتي عادتات اجت سعدا شلاي عدا الامين حشفراين كالوتن تقلقل اب ريبوبليك دبو سودان زنبرو زيغاتات اب رابعي ابرو وفياتات نمخته كوفيد 19 بدرجه سرحتنياتات محبركومات وننت مكاين نقداو تكالاتن كالوتن لعلي 79 دولار امريكان لعلي 2.7 مليون باوند دبو سودان ابركيتوم كابت بوتا نزبصحنا حبريتا غير مسقل غرز جهل بمرقع صبصاب اقريبولو بمسرت كاب امباسي ارتراز بصحنا حبريتا سرحتنيታት ውድብ ሕብራት ሃገራት 2000 ዶላር ኣሜሪካ سرحتنيታት ዝተፈለለ ትካላት ድማ 41136 ዶላር ኣሜሪካን ኣስታት 2.6 ሚሊዮን ፓውንድ ደቡብ ሱዳንን ማሕበረኩም ዋው 5610 ዶላር 146000 ፓውንድ ደቡብ ሱዳን ወፍዮም بزي كازي ونانه كوبانيا روز ابواو 5000 دولار امريكا وننتي قليلا حفشاو نقدي 6000 دولار امريكا وناني مايكو حفشاو نقدي 3000 دولار امريكا وننتي اوسكار هوتيل 4500 دولار امريكا وننتين اشتو هوتيلات غاراجات كلينيكات فارماسيتاتن كالوتن دما 13100 دولار امريكا ابركيتام ኤርትራውያን ነበርቲ ሪፓብሊክ ደቡብ ሱዳን ኣብዛ ሓለፈ 3 እብረታት بتقلال 510,644 دولار أمريكان 3,784,50 باوند دو السودان مبركاتهم زكاريو بزمن سرات إرتراويان تقمات دو السودان زاجيت بدمر
589,990 دولار أمريكان 6,525,800 باوند دو سدادن أبركتم الله بخالو قندما إرتراويان نبرتي كندا بتغلال 549,950 دولار أمريكا مخاتل لبر كوفيد 19 كم زوفيو كاب من سلط الناس بصحنا حبريتا أرديو أب نوزوا ما أكل دن كلاب بالسخير جوسكوسات تتكامنت نبرتي بالعبين كوابيان أب تكالت أنا زمسجن مهانو حلافي مربرت أنا بالعبي تحقق النرس عبد محمد عمر حبيرو أبتا مدبرت أنا ينزمزو تراي زي كونا أبتكابين أبزركاب عدتاتن كوشتاتن الناتن كساسو أقلدوت كم زهبوز قالت تحقق النرس عبدو أب موحست أنا زيقاتات أبو تيتركبو خمز الله الرقاقيتو كتتل قدمن دحرن حرسي كتابة هጻናትን አዴታትን መውሓስ ጽሬት ከባብን ምክልኻል ተማሓላለፍቲ ሕማማትን ካብቶም ኣተኩሮት ዋሂቦም ዝስራሓሎም ቀንዲ መደባት ከም ዝኾኑ ድማ ገሊጹ ተገልገልቲ ብወገኖም ኣብ ከብዲ ዓዶም ዝተዋደደ ኣገልግሎት ጥዕና ናይ ባህሪ ለውጢ ከምፁን ባህላዊ ፍወሳ ከወግዱን ዓቢ ኣስተዋፅኦ ከም ዝገብረ ብምጥቃስ ነዚ ንምድንፋዕ ብንቕሓት ከም ዝሳተፉ ኣብሪሆም መደበር ጥዕና በልዕቡይ ኣገልግሎት ቅድመን ድሕርን ሕርሲ ክታበት ህጻናት ከምኡን ወለንታዊ ምኽርን ማዕዳን እትህብ ኮይና ንነበርቲ መምሕዳራት ከባቢ በልዕቡይን ታቶይ ሲማን ተገልግል زي خبركم تعذبتي زي صعب هقراو زيناي أب ديمقراطية ريبوبليك كونغو ملو بملو أب تحتي قطر كمزو على كجلة صنحة حمام إبوله داغماي كم تغستا مينسترت أنا نايت هاجر أفليتو تمالي شو عتلكاتيت أب مبرغ وشانه نايت هاجر بيت حمام استلغفو حدث كم ترغبة زجلة مينستري كالو استلغفو كلو كم زخلو بمامات مرمرا يكايد كم زلو أرديو መንግስቲ ዲሞክራሲያዊት ሪፑብሊክ ኮንጎ እቲ ካብ መፋረቅ 2018 ክሳብ መፋረቅ 2020 ተላቢዑ ዝነበረ ሕማም ኣብ ትሕቲ ቁፅር ከም ዝኣተው ክገልጽ ጸኒሑ ብመሰረት ጸብጻባት ጥዕና ኮንጎ ኣብታ ሃገር ሕማም ኢቦላ 12 ግዜ ከም ተላቢዐ ብሰንኩ ድማ ህይወት ብዙሓት ሰባት ከም ዝጠፍአ ተፈሊጡ ዋጋ ነዳዲ ኣብ ዓለማዊ ዕዳጋታት ካብቲ ቅድሚ ክስተት ኮሮና ቫይረስ ዝነበሮ ከም ተመልሰ ጸብጻባት ሓቢሮም በመሰረቶም ጸብጻባት ኣብዚ እዋን እዚ ዋጋ ዘይተጻረየ ነዳዲ ብገምጋም ኣስታት $60 ንበርሚል ከም ዘየበ እዚ ድማ ካብቲ ናይ 2020 ብልዕሊ 50 ሚታወት ከም ዝወሰኸ ዘነጽር ምዃኑ ተፈሊጡ ብሰንኪ ለበዳ ኮሮና ቫይረስ ማሕበረ ቁጠባ ምንቅስቓስ ብምጉዳሉ ዋጋ ነዳዲ ናብ ሰሓተ ደረጁ ወሪዱ ከም ጸንሐ ከም ሳዕቤኑ ድማ ኢንዱስትሪ ነዳዲ ብኸቢድ ከም እተሃስ ይግለጽ ይኹን እምበር ምስ ምዕባል ክታበት ጸረ ኮሮና ቫይረስ ዋጋ ነዳዲ كوسخ كم زغل كيلاتات كأمتو تاني حميم زحلف عامت كاب زفرية متأن داري على 1 بليون برميل بسنك تحوت طلب كي تشتا كم صرفة تبصابات ملكيتهم ازي تريو بفلاي نتن افريتن لاختن زخونه هاجرات بخبيت كم زهاسين اتهم تبصابات بتوسخ يردو ቻይና ኣብ ማያዊ ግዛት ሃገሩ ተካይዶ ተኽታኺ ንጥፈታት ከተቋርጾ መንግስቲ ጃፓን ብሸሞን ተለካቲት ጸውዑ እቲ መንግስቲ ነጻዊት ዘቕረበ ክልተ መራኸብ ቻይና ኣብ ዝሓለፈ ቀዳመ ሰንበት ንማያዊ ግዛት ሃገሩ ከም ዝጠሓሳ ድሕሪ ምሕባር እዩ እቲ ንጥፈታት ናይ ፈለማ ከም ዘይኮነ ዝገለጸ ኣፈኛ መንግስቲ ጃፓን ሃገሩ ክትጻወሮ ከም ዘይኮነ ተጠንቂቑ ነቲ መግለጺ ብዝምልከት ብወገን ቻይና ዝተዋህበ ሓበሬታ ዘጊት የለን ቻይናን ጃፓንን በተን ኣብ ምብራቃዊ ባሕሪ ቻይና ዝርከባ ክልቲአን ሃገራት በብናተን ስም ዝጽውዓን ኣከራኸርቲ ደሴታት ዋጋሳ ከም ጽንሐ ጸብጻባት ይርዱ
መንግስት ደቡብ አፍሪካ ብሪጣናዊ ኩባንያ መፍረ መድኃኒት አስትራዜንካ ምስ ዩኒቨርሲቲ ኦክስፎርድ ብምትሕባር ዘማዕበሎ ክታበት ኮቪድ-19 ንህዝቢ ንምኽታብ አውጥዎ ንዝነበረ ውጥን ከም ዘቋርጾ አፍሊጡ እቲ ክታበት ኣብ ደቡብ አፍሪካ ዝለዓለ መጠን መልከፍቲ ዝተመዝገበሉ ሓድሽ ጅር ንምክልኻል ዘለዎ ብቕዓት ትሑት ምዃኑ ድሕሪ ምርጋጽ እዩ መንግስት ደቡብ አፍሪካ ነዚ ስጉምቲ እዚ ወሲዱ ዘሎ ሚኒስትር ጥዕና ደቡብ አፍሪካ ብሸሞንተ ለካቲት ኣብ ዘውፅኦ መግለጺ እቲ ክታበት ብኸመይ ዝበለጸ ውጽኢት ክርከቡ ከም ዝኽእል ብመርመራታት ድሕሪ ምርጋጹ እቲ መስርሕ ከም ዝጅምር ምንጻር ንግዚኡ ግን እቲ ተወጢኑ ዝነበረ ኣደላ ክታበት ከቋርጾ ምዃኑ ያፍሊጡ መንግስት ደቡብ አፍሪካ 1 ሚልዮን ብልቃጥ ክታበት ድሕሪ ምርካቡ ካብ ሎሚ ሸሞንተ ለካቲት ኣትሒዙ ብሰብ ሞያ ጥዕና ጀሚሩ ክታበት ከኣድሉ መደብ ነይሩ መንግስት ደቡብ አፍሪካ ኣብ ዝመጽእ ሳምንቲ ነቲ ብኣሜሪካዊ ኩባንያ ፋይዘር ዝማዕበለ ክታበት ከኣድል ከም ዝጅምር እዩ ሓቢሩ ዘሎ ኢራን በአሜሪካ ኣብ ልዕሊኣ ጸኒዑ ዘሎ እገዳታት ከይተላዓለ ተግባራውነት ናይቲ ኣብ 2015 ምስ ሓያላን ሃገራት ዝተበጽሐ ኒኩለሳዊ ስምምዕ ከም ዘይተኽብር ሃይማኖታዊ መራሒ ኣያቶላህ ዓሊ ኸማኒ ትማሊ 7 ለካቲት ኣብ ዘውፅኦ መደረ ኣፍሊጡ እዚ ውሳነ እዚ ናይ መወዳእታን ዘይልወጥን ውሳነ መንግስትን ህዝብን ኢራን ምዃኑ ኣያቶላህ ዓሊ ኸማኒ ኣብ መደረ ዋስ ኣስሚሩሉ ይኹን እምበር ፕሬዚደንት ኣሜሪካ ጆ ባይደን ነቲ ጉዳይ ኣመልኪቱ ኣብ ዘውፅኦ መግለጺ ኢራን ብመሰረቲ ዝተበጽሐ ስምምዕ ንዝኣተወቶ መምጽዓ ምቁራጽ ኒኩለሳዊ መደባት ከይተግበረት ኣብ ልዕሊኣ ጸኒዑ ዘሎ እገዳታት ከም ዘይለዓሉ ኣፍሊጡ በዚ ድማ ተግባራውነት ስምምዕ ኒኩለሳዊ መደባት ኢራን ድሕሪ ምምጻእ ፕሬዚደንት ጆ ባይደን ናብ ስልጣን ድሓን ምንቅስቓስ ክረኣዮ ከም ዝኽእል ክወሃብ ንጸንሐ ግምታት ይምህምን ከም ዘለዮም ተንተንቲ ዝእምቱ ዘለው መንግስት ኢራን ክልቲአን ሃገራት ኣብ ጉዳይ ስምምዕ ኒኩለሳዊ መደባት ዘለውን ፍልይ ብምውጋድ ተግባራውነት ናይቲ ስምምዕ ብምሉእነት ከረጋግጻ እንተዘይኮነን ዝወስዶ ስጉምቲ ብመንጎኝነት ኤውሮጳ ሕብረት ክቕለስ ምጽውዕ ይዝከር ኢራን ኣብ ዝሓለፈ ወርሒ መጠን ምዕባል ኒኩለሳዊ መዓላ ዝውዕል ዩራኒየም ከም ዝዓበየቶ ድሕሪ ምግላጻ ካብተን ኣብቲ ስምምዕ ዝኸተማ ሓያላን ሃገራት ከቢድ ተቃውሞ ከም ዝገጠማ ኣይርስዓን ኣብ መወዳእታ ኣብ ሰፊሕ ክፋል ሆላንድ ካብ ትማሊ 7 ለካቲት ኣትሒዙ ኣጋጢሙ ዘሎ በረድ ዝዓብለሎ ኩነታት ኣየር መንግስቲ ኣብ ዝሓለፈ 9 ዓመታት ናይ ፈለማ ምዃኑ ዝተገልጸ ህጹጽ ናይ ኩነታት ኣየር መጠንቀቕታ ድንጋገ ኣብ መላእ ናይቲ ሃገር ክእውጅ ከም ዘገደዶ ተሓቢሩ በቲ ሕማቕ ኩነታት ኣየር ዘሰዓቦ ስጋት ዜጋታት ኣብ ኣባይቶም ክጸንሑ መንግስቲ ሆላንድ ጸዊዑ ዘሎ ብዘይካዚ መስመራት መጓዓዝያ ባቡር ምድሪ ስርሑ ከቋርጽ ክግደድ እንከሎ ማእከላት መምርመሪ ለበዳ ኮቪድ-19 ከም እተዓጽወ ትካላት መሸጣ ኣቑሑን ሃለኽትን ድማ ንጥፈታትን ከም እተሰናኸለ ገሊጹ ኣብ ሆላንድ ለበዳ ኮቪድ-19 ንምቁጻር መንግስቲ ብዝወሰዶ ተረርቲ ናይ ምንቅስቓስ እገዳታትን ቅጥዕታት ማሕበራዊ ምርሕቓቕን ምንቅስቓስ ዜጋታት ካብን ናብን ተቋሪጹ ወሃብቲ ኣገልግሎት ትካላት ስራሕን ደው ኣቢለን ከም ዘለዋ ይፍለጥ ብተመሳሳሊ ኣብ ሰሜናዊ ጀርመን ብዝተኸስተ ተመሳሳሊ ኩነታት ኣየር መስመራት መጓዓዝያ ባቡር ምድርን ቀንዲ መስመራት ጽርግያን ከም እተዓጽወ ተሓቢሩ ከተማታት በርሊንን ሃኖቨርን ኣብ ዝርከቦ ሰፊሕ ክፋል ሰሜናዊ ጀርመን ኣሉታ 7 ዲግሪ ሴንቲግሬድ ዝተዓቀነ ቀዝሒ ከም እተመዝገበ ዝጠቐሱ ጸብጸባት ሜትሮሎጂ ሓደገኛ ህቦብላ ውርጪ ኣጋጢሙ ከም ዘሎ ገሊጾም ዝኸበርኩም ተዓዘብቲ ዜና ኣብዚ ፍጸም ብሩኽ ምሸት